ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ናይ ዒድ ኣጋጣሚ ዝነበረ ማለት እዩ። እዚ ሕጂ ኣብ ሳልሳይ መዓልቲ ዒድ ዝኸውን ዘሎ እዩ። ቀዳማይ መዓልቲ፣ ካልኣይ መዓልቲ ኣብ ገዛ ስለ ዘይነበርኩ ወላ ሓንቲ ኣይሰኣልኩን ማለት እዩ። እዚ ግን ኣብ ሳልሳይ መዓልቲ እዩ። ከምዚ ይመስል ነይሩ ማለት እዩ። ከምዚ ትርእይዎ ዘለኹም ናይ ንግሆ ቁርስና እምበኣረይ ቅጫ ፍትፍት እየ ገይረ። ወላ ኣብ ሳልሳይ መዓልቲ ይኹን ደኣ እምበረይ ዒድ ምዃኑ ኣይተርፎን እዩ። ምኽንያቱ ኣብ ገዛ ዝኾነ ናይ ዒድ ገለ ተዘይ ጌርካ ዒድ ኮይኑ ኣይስምዓካን እዩ። ወላ ወፃእ ምስ ፋሚሊ ምስ ቤተሰብ ኣሕልፎ፣ ግን ግድን ገለ ነገር ትደሊ ኢኻ ኣብ ገዛ ድማኒ። እምበኣረይ እዚ ከዓኒ ሕጂ ቁርስና ነዚ ይመስል ነይሩ ማለት እዩ። ሻሂና ከዓኒ ከምዚኣ ነይራ። ብጣዕሚ እዩ ደስ ዝብለካ። ብኩሉ ኣውደ ኣመት ነይሩ፣ መሊሱ ዒድ፣ ኩሉ ሓጎስ በዓላት እዩ ደሎ። እስከ ንኩሉ ግዜ ከምኡ ግበረልና ፈጣሪ። ከመይ ሓሊፉ ኸ ብወገንክን? ኩላትኩም ከመይ ሓሊፍኩሞ? ዒድ ኮይኑ ወላ ኣውደ ኣመት ኩሉ ከመይ ሓሊፉ? ኣብ ኮመንት ጸሓፈለይ ኢኽን። ሕጂ እምበኣረይ ቁርስና ነዚኣ ትመስል ነይራ። ብሕልፊ ከምዚ ዝኾነ ዒድ ገለ ክኾን ከሎ ናይ ባህላዊ እዩ ደስ ዝብለካ። ቅጫ ፍትፍት ኮይኑ ድዩ ወላ ገዓት ኮይኑ ከምኡ ደስ ዝብለካ ማለት እዩ ቁርሲ። ቁርስና እምበኣረይ ከምዚኣ ጌርና፣ እዚ ድማ ብጎኒ ከምዚ መልመላታ፣ ፒናት ባተር፣ ክሪም ቺዝ ገይረ ማለት እዩ። ምስኡ ድማ ባኒ ገይረሉ ኣለኹ። እዚኣ ከዓኒ ቀያሕ ቅጫ ፍትፍት ማለት እዩ። ጻዕዳ ኣይገበርኩን፣ ከምቲ ኩሉ ግዜ ዝገብሮ ኣይገበርኩን። እዚ ድማኒ መዓር ንዕኡ ድኸውን ማለት እዩ። ርግኦ ከዓኒ ብጎኒ ገይረሉ ኣለኹ። ከምዚኣ ገይረ ቀሪበያ ማለት እዩ። ፍኾስ ዝበለ ከይተጨናነቕካ ማለት እዩ። በቲ ኣብ ገዛ ዘሎ ነገራት ጌርካ ኣጸባብቕ ኣቢልካ ትቕርቦም። ከምኡ ድማ ወላ ነቶም ኣቆልዑት ከማኒ ደስ ዝብሎም፣ ዝኾነ ፍሉይ ነገር ከም ዘሎ ይርድኦም ማለት እዩ። ኣብ ስደት ስለ ዝኾነ ከዓኒ ከም ናይ ዓድና ኣይኮነን ማለት እዩ። ብዓድና ሙቕሙቕ እዩ ዝብል፣ ብጣዕሚ እዩ ደስ ዝብለካ። ኣብዚ ግን ከምዛ ትርእይዋ ኣብ ገዛኻ ጥራሕ ኢኻ ተብዕሎ ማለት እዩ። ምስ ፋሚሊ ገለ ተለዎ ከዓ ኣብ ጥቓ ማለት እዩ፣ ወላ መሓዙትካ ፈተውትኻ ምስኣቶም ኮንካ ማለት እዩ። ሕጂ እምበኣረይ ናይ ቁርሲ ከዓ ከምዛ ዝረኣኽና ነይራ ማለት እዩ። እዚ ከዓኒ ናይ ምሳሕ ዝነበረ ማለት እዩ። ኣብ ምሳሕ እውን ዝኾነ ከምዚ ጸብሒ ደርሆ ገለገለ ኣይገበርኩን፣ ፍኹስ ዝበለ ነገር እየ ገይረ። እዚ ድማኒ ኦሬንጅ ጁስ ማለት እዩ። ሎሚ ኣብ ዓኸ የለን፣ ጸብሒ እውን የለን ማለት እዩ። እዚ ኣብ ገዛ ባዕለይ ድጠሓንኮ ማለት እዩ፣ ናይ ኦሬንጅ ጁስ እዩ። እዚኣ ከዓኒ ምሳሕና ከዓኒ ነዚኣ ትመስል ነይራ ማለት እዩ። እዚ ኣብኡ ከለኹ ደዳለኹ ናይ ደርሆ ማለት እዩ። ኣብ ፎርኖ እቲ ደብሰልኳ ማለት እያ። ከምዚኣ ትሪኣ ዘለኽን ብጎኒ ከዓኒ እዚ ትሪኦ ዘለኽን ኤግፕላንት ወይ ከዓኒ መለንዛኒ ማለት እዩ። በዚ ክልተ ወገን ገይረዮ ዘለኹ። ጣውላና ከዓኒ ከምዚኣ ጌርና ሸላሊምያ ኣለኹ። ከምዛ ትሪኣ ዘለኽን እታ መግቢ ከዓ ኩላ ኣብ ሓንቲ ዓባይ ሸሓኒ ገይረ ማለት እዩ። እዚኣ እታ ደርሆ ኣብ ፎርኖ ድበሰለት፣ እቲ ብጎኒ ድማኒ ሩዝ ማለት እዩ። በቲ ሓደ ከዓ ሳላጣ ኣለዎ። ኩሉ ዝተማልአት ማለት እያ። ኣብ ሓንቲ ካልኣይ ሳልሳይ ሸሓኒ ከይርሳሕካ ከምዚኣ ገይረ ኣብ ሓንቲ ቀራሪበ ኣለኹ። ወላ ንኽትቅረቦ ከማኒ ንመልክዑ ብጣዕሚ ደስ ዝብለካ፣ ወላ ነቶም ቆልዑት እውን በብዓይነቱ ሕብሪ ስለ ዘሎ ኩሉ ክፍትንዎ ይደልዩ ማለት እዮም። ካልእ ነገር ኮይኑ እዩ ዝስምዖም። እዚ ድማኒ ከምቲ ኣቐዲመ ዝበልኩኽን ኤግፕላንት ማለት እዩ። እዚ መለንዛኒ እዩ። ከምዚኣ ትሪኣ ዘለኽን ፍኹስ ዝበለት ቀላል እያ። ወላ ሓንቲ ካልእ ማልእ የለን። በቲ እውን ባኒ ቀሪበ ኣለኹ ማለት እዩ። ምሳሕና እውን ነዚኣ ትመስል ነይራ ማለት እዩ። ሕጂ እምበኣረይ እዚ ንናይ ቡን ቁርሲ ዝገበርክዎ እዩ። ኬክ እያ፣ ኣዝያ ቀላል፣ ብጣዕሚ ጥዕምቲ፣ ኣብ ሓፂር ግዜ ክነዳልዋ ንኽእል ማለት እዩ። ሕጂ እምበኣር ነዚኣ ደድልየና እዚ ናይ ሻሂ ብሽኮቲ፣ ናይ ሻሂ ብሽኮቲ ንብሎ ማለት እዩ። እዚ ብዙሕ ሽኮር የብሉን። እዚ ሓንቲ ጎማ ከድልየና እዩ። እዚኣ ሓንቲ ጎማ ከባቢ 33 ሓባ ኣለዎ። እዚ ብሽኮቲ እንተ ደኣ ክትረኽባ ደይትኽእላ ኮንኩን ካልእ ዓይነት ብሽኮቲ ግን ሽኮሩ ውሕድ ዝበለ ርኢኽን ተተጠቀምክን ዝበለጸ ማለት እዩ። እዚኣ ኩላ 33 ሓባ ትሕዝ። ሕጂ ንዑ መጀመርታ ክጥሕኖ እየ። ኣብ ናይ ፉድ ፕሮሰሰር ገይረ ወይ ኣብዚ ሽጉርቲ ገለ ንጥሕነሉ ማለት እዩ። ክሳብ ድኽም ድብል ገይረ ክጥሕኖ እየ። ሕጂ ከምዚ ትሪኦ ዘለኽን ተጠሓሒኑ ኣሎ ማለት እዩ። ከምዚ ትሪኦ ዘለኽን ድኽም ኢሉ ኣሎ። ሕጂ ነዚ እንታይ ክነእትወሉ ኢና? 3 ክሳብ 4 ማንካ ባተር ማለት እዩ፣ ኣምኪኽና ክንገብረሉ ኢና። 3 ክሳብ 4 ማንካ ጣውላ ማለት እዩ። ንዑ ከዓኒ ከምኣ ጌርና ከዓ ምስኡ ክንሓዋውሶ ኢና ማለት እዩ። ልክዕ ከምዚ ናይ ቺዝ ኬክ ንሰርሐሉ እቲ ክረስት ማለት እዩ፣ እቲ ናይ ታሕቲ ንገብረሉ ከምኡ ማለት እዩ። ሕጂ እንተ ደኣ እቲ ጠስሚ ውሒዱ ኮይኑ እንተ ደኣ ተሰሚዕክን 2 3 ማንካ ከዓኒ ፃባ ትገብራሉ ማለት እዩ። ንሱ እውን ከተሓሕዘልና ስለ ዝኽእል ማለት እዩ። ነቲ ፃባ ምስ ገበርናዮ ከዓ ሓንሳብ ከዓኒ ምስኡ ክትሓዋወስልና መሊስና ክንጥሕኖ ኢና ማለት እዩ። ሕጂ ብኢድና፣ ኣብ ኢድክን ክትሕዝኦ ከለኽን ከምዚ ጭብጥ ጭብጥ ተቢልክንኦ ከምዚ ትትሕዝ ዝብል ማለት እዩ። ስቕ ኢሉ ብትን ብትን ደይብል ከምዚ ትሪኦ ዘለኽን ከምዚ ምስ ኮነ በቃ ይእኺሉ ኣሎ ማለት እዩ። ልክዕ ከምዚ ናይ ሑፃ ከምኡ እዩ ድመስል። ሕጂ እዚ ናይ ቺዝ ኬክ ባዴላ ብጎኒ ዝኽፈት ኢና ክንጥቀም ኣብዚኣ። ሕጂ እምበኣረይ ብታሕቲ ፓርችመንት ፔፐር ክገብረሉ እየ፣ ምኽንያቱ ከነውፅኣ ስለ ዝኾና ማለት እዩ። እዚኣ እውን ልክዕ ከምዚ ቺዝ ኬክ ኮይና ግን ፍልይ ዝበለት እያ። እዚኣ ቅልል ዝበለት ማለት እዩ። ነቲ ፓርችመንት ፔፐር ከምዚ ጌርና ምስ ኣላገብናዮ እምበኣረይ ነቲ ተረፍ ብጫፍ ዝወፅእ ቆሪፅና ክነልዕሎ ኢና። ቀፂልና እምበኣረይ ነቲ ብሽኮትና ዝጠሓናዮ ብታሕቲ ክንገብሮ ኢና። ከምዚ ጌርና ኩላተን ክንገብረን ኢና። ሕጂ ብዚ ብማንካ ወይ ድማኒ ብናይ ኩባያ ድሕሪት ጌርና ኩሉ ፅቕፅቕ ኣቢልና ሓደ ዓይነት ማለት ማዕረ ከም ዝኸውን ጌርና ክንሰጦ ኢና። ከምዚ ትሪኦ ዘለኽን ብናይ ኩባያ ጌርና ብድሕሪት ቀስ ጌርና ማለት እዩ። ሕጂ ብዚ እንተ ደኣ ደሊኽን ብጎኒ እዚ ጎማ ወይ ፓርችመንት ፔፐር እውን ክትገብራሉ ትኽእላ ኢኽን። ወይ ከዓ ከምዚ ልክዕ ፓርችመንት ፔፐር ከሎ ጎማ ኣሎ ናይ ኬክ ድጥቀመሉ፣ ከምኡ እውን ክትገብራ ትኽእላ ኢኽን። ተደይብልክን ከዓኒ ኣብኡ ከለኽን እውን ክትገብርኦ ትኽእላ ኢኽን። ሕጂ እምበኣረይ ነታ መጥሓኒና እንደገና ብኣ ኢና ክንጥቀም። እዚኣ ወላ ሓንቲ ኢድ ገለ ኣይንሕዘላን ስለ ዝኾና ኣብኣ ከለና ኢና ንገብር። ሕጂ እምበኣረይ 3 ኩባያ ኒዶ ፃባ ክጥቀም እየ። ሕጂ ብዚ መቸም ረኣያ እሞኒ ኣብዚኣ ንእሽተይ ጌጋ ገይረ ኣለኹ። ቀፂለ ሓንቲ ኩባያ ወይ ከዓኒ ርብዒ ጎደል ኩባያ ከም ዝመረፅኩንኦ ማለት እዩ። ሽኮር ክንገብር ኢና። ሕጂ ቀፂልና እምበኣረይ ርግኦ ማለት እዩ። እዚ ርግኦ ሕጂ ኣነ ተጠቂመ ዘለኹ እዚ ፋየ ማለት እዩ። ሕፍስ ዝበለ ዓይነት ርግኦ እዩ፣ መፂፅ ኣይኮነን። ተጠቂመ ኣለኹ። እስኻትክን ዘለክን ዓይነት ርግኦ ክትጥቀማ ትኽእላ ኢኽን። እንተ ደኣ ብጣዕሚ ቀጢን ኮይኑ ነቲ ማዩ ኣብ ሻሽ ጌርክን ቁሩብ ከም ዝፀፍፍ ክትገብርኦ ትኽእላ ኢኽን። ወይ ድማ ከምዚ ግሪክ ዮገርት ከዓ ክትጥቀማ ትኽእላ ኢኽን። ሕጂ ልክዕ ክንዲ እቲ ዓቐን ናይ ኒዶ ዝወሰድናዮ 3 ኩባያ ማለት እዩ። 3 ኩባያ ከዓኒ ርግኦ ክወስድ እዩ። ሕጂ ትሪኦ ኣለኽን እቲ ርግኦ ምሕፋሱ ከምዚ ነይሩ ማለት እዩ። እዚ ባዕሉ ከምኡ እዩ። እስኻትክን ከም ዝበልኮ እንተ ደኣ ቀጢን ኮይኑ እቲ ርግኦ ተጠቂምክናሉ ዘለኽን ሓንሳብ ኣብ ሻሽ ጌርክንኦ ክትገድፍኦ ትኽእላ እሞኒ ነቲ ማዩ ባዕሉ ዞቂቑ ይወፅእ ማለት እዩ። ዳሕራይ ክትጥቀማሉ ትኽእላ ኢኽን። ሕጂ እምበኣረይ ከምዚኣ ገይረ ከዓኒ 3 ኩባያ ከዓኒ ርግኦ ተጠቂመ ኣለኹ። ሕጂ ብዚ እቲ ጌጋ ዝገበርኮ ብታሕቲ መጀመርታ እቲ ርግኦ ክገብሮ ነይርኒ፣ ግን ተሃዊኸ ስለ ዝነበርኩ ብታሕቲ ኒዶ ገይረ። ሕጂ ብዚ ቁሩብ ክጥሕኖ ከለኹ ቁሩብ ከሸግረኒ እዩ። ከምዚ ትሪኦ ዘለኽን ብማንካ እንዳገበርኩ ወይ ብስፓቹላ ከንቀሳቕሶ እየ። ሕጂ ንስኻትክን ክንገብራ ከለኽን መጀመርታ እቲ ፈሳሲ እዩ ዝኸውን። ምክንያቱ ንክጠሓን ክሕግዘና ማለት እዩ። ዳሕራይ እቲ ደረቕ ነገር ንገብሮ ማለት እዩ። ሕጂ እምበኣረይ በቲ ማንካ እንዳገበርኩ እንዳንቀሳቐስኩ መቸም ከም ዝተሓዋወስ ገይረ ኣለኹ። ከምዚኣ ጌርና ኩለን ምስ ሓዋወስናየን እምበኣር ሕጂ ቫኒላ ክንገብረሉ ኢና። ቫኒላ ከዓ ፈሳሲ ወይ ከዓ እቲ ቫኒላ ሽኮር ክትጥቀማ ትኽእላ ኢኽን። ሕጂ እዚ ዝኾነ ከምዚ ዕንኩርኳር ከይህልዎ እንዳረኣኽን ማለት እዩ። ኩላ ከምዚኣ ኢላ ምስ ተሓዋወሰት እምበኣረይ ምስ እቲ ቫኒላ ኣብ ኩሉ ምስ በፅሐ ሕጂ እዚኣ ወዲኣ ኣላ ማለት እዩ። ከምዛ ዝበልኩኽን ስርሓ ብጣዕሚ ቀላል እያ፣ ግዜ ትወስድን እያ። ኩላ ኣብ መጥሓኒ ከምዚኣ ትውዳእ። ሕጂ እምበኣረይ ከምዚኣ ጌርና ኩላ ክንግልብጣ ኢና። ምስ ትሪኦ ዘለኽን ሕጂ ከምቲ ድበልኩኽን ኣቐዲመ እቲ ርግኦ ብታሕቲ ትገብርኦ ማለት እዩ። መታን ዕንኩርኳር ከይህልወክን ኣብዚ ሓደ ሓደ ነይሩ ኣልዒለየ እየ። ከምዚኣ ጌርና ኩላ ምስ ኣስተኻኸልክን እምበኣረይ ሕጂ እዚኣ ናብ ፎርኖ ክነእትዎ ኢና። ኣብ 300 ማለት እዩ ወይ 150 ሴንቲግሬድ ወይ ከዓኒ 300 ፋረናይት ን20 ክሳብ 30 ደቂቕ ማለት እዩ። ከይትቐይሕ እንዳረኣኽን ሕጂ እቲ ማእከል ትሪኦ ኣለኽን ብኢደይ ምስ ሓዝክዎ ወላ ሓንቲ ኣይተላዕለን። ኩላ ትትሕዝ እያ ተብል ኣብኣ ከላ ኣይቀይሕን እዩ ከም ዝረኣኽንኦ። ሕጂ እምበኣረይ እሳ ብጎኒ ገይረ ኣለኹ ክትሃድእ። ኣብዚ ከዓኒ እዚ ሕጂ ከም ምርጫኽን እዩ፣ መሸለሚ ስለ ዝኾነ ከም ምርጫኽን እዩ። ሓደ ኩባያ ብሉቤሪ ወሲደ ኣለኹ። እዚ ፍሮዝን እዩ። ሓንቲ ማንካ ከዓኒ ሽኮር ተጠቂመ ኣለኹ። እቲ ማንካ እተጠቀምኩሉ ናይ ሽኮር ፍርቂ ማንካ ስለ ዝኾነ እቲ ክልተ ግዜ ገይረ ሓንቲ ማንካ ተጠቂመ ኣለኹ ማለት እዩ። ከምኡ ድማኒ ከባቢ ክልተ ማንካ ከዓኒ ለሚን ጸሚቐሉ ኣለኹ። ሕጂ እዚ ማይ ገለ ኣየድልዮን እዩ፣ ናቱ ኣለዎ ካብኡ ክወፅእ እዩ። ሕጂ እዚ ኣብ ሓዊ ክንስኽትቶ ኢና። ልክዕ ከምዚ መልመላታ ንሰርሕ ማለት እዩ። እዚ ግን ሽኮር ኣውሒድናሉ ኣለና ማለት እዩ። ሓንሳብ ኣብ ሓዊ ክንገድፎ ኢና ከም ትሪኦ ዘለኽን። ሕጂ እዚ እንተ ደኣ ደሊኽን ብሉቤሪ ክትጥቀማ ትኽእላ ኢኽን፣ ወይ ድማ እዚ ከይገበርክን እውን ኣብኡ ከለኽን ከም ድሌትክን ጌርክን ክሽልምኣ ትኽእላ ኢኽን። እዛ ሳልሰይቲ፣ እታ መበል ሳልሰይቲ ንገብራ ዘለና ብልዕሊ እቲ ጻዕዳ ማለት እዩ። እዚ ሕጂ እዚ ከም ምርጫኽን እዩ፣ ክትገድፎ እውን ትኽእላ ኢኽን። ሕጂ እምበኣር ኣነ ከምዚ ኢሉ ማዩ ምስ ኣውፅአ እቲ ማዩ እየ ደልየ፣ እቲ ሕብሪ ናይዚ ብሉቤሪ እየ ክወስድ ደልየ። ሕጂ እምበኣር እዚኣ ከምዚኣ ኢላ ሓንሳብ ፍልሕ ምስ በለት ከም ትሪኦ ዘለኽን ብጣዕሚ ጽቡቕ ሕብሪ እዩ ዘለዎ እዚ ቤሪስ ራእዮ። ከምዚ ሊላ ነገር መሳሊ ከምኡ እዩ ዘለዎ። ሕጂ እምበኣር ንዓ ምስ ፈሊሐትለይ እምበኣሪ ሕጂ እዚ ጄሊ ተጠቂመ ኣለኹ። እዚ ጄሊ ሓላሊ ከም ትሪኦ ዘለኽን። እዚኣ ሕጂ ወላ ሓንቲ ሕብሪ የብላን፣ ጻዕዳ በቃ ሕብሪ ስለ ዘይብላ እቲ ኖርማል ፉድ ከለር ክጥቀም ስለ ዘይደለኹ እየ፣ ብናይ ብሉቤሪ ጣዕሚ እውን ክትወስድ ስለ ዝደለኹዋ እየ። ሕጂ ነተን ማየን ከምዚኣ ገይረ ኣጽፊፈ ወሲደን ኣለኹ ከምዛ ትሪኣ ዘለኽን። ሕጂ ነቲ ዝተረፈ ከዓኒ ማይ ውዒ ክገብረሉ እየ። ሕጂ ብዚ እቲ ኢንስትራክሽን እቲ ሓበሬታ ናቱ ናይቲ ጄሊ ሓደ ኩባያ ማይ ውዒ፣ ሓደ ኩባያ ከዓ ማይ ዝሑል እዩ ድብል። መጀመርታ ኣብ ማይ ውዒ ተሕቅቆ ማለት እዩ ነቲ ጄሊ። ዳሕራይ ሓደ ኩባያ ከዓ ማይ ዝሑል ትገብረሉ። ኣብቲ ውሽጢ ናይቲ ጄሊ ኣብኡ ኣሎ እቲ ኢንስትራክሽን ከመይ ከመይ ከም ትገብሮ ብኡ ትኸይድ ማለት እዩ። እዚ ሕጂ ትሪኦ ዘለኽን እዚኣ ሓንቲ ጎማ ማለት እያ። ነዚኣ ሕጂ ኣጸቢቕና ክነሕቅቆ ኣለና፣ ምኽንያቱ ኣብቲ ታሕቲ እዩ ዝግድብል። እንዳሕበርና እንዳሕበርና ምስቲ ሙቐት ዘለዎ እቲ ማይ ውዒ ክሕግዘና እዩ። ኣብዚ ታሕቲ እዩ ዝግድብል ናይቲ ጄሊ። እንዳሕበርና እንዳሕበርና ኢና ንጥቀም። ሕጂ እንተ ደኣ ካልእ ዓይነት ትጥቀም ኣለኽን ከምዚ ናይ ስትሮቤሪ ገለምታት ደሎ ኦልሬዲ ናቱ ሕብሪ ስለ ዘለዎ እዚ ኣነ ናይ ብሉቤሪ ድገበርኮ ኣየድልየክንን እዩ ማለት እዩ። ኣብኡ ከለኽን ክትጥቀማ ትኽእላ ኢኽን። ኣነ ግን እዛ ተጠቀምኩላ ወላ ሓንቲ ሕብሪ የብላን፣ ጻዕዳ ልክዕ ማያ ትመስል። ሕጂ እምበኣር ሓንቲ ኩባያ ማይ ዝሕልቲ እትየ ከዓኒ የሕቢረያ ኣለኹ። ሕጂ ምስ ሓዋወስኩ ሕጂ ኣብቲ ልዕሊ እቲ ርግኦ ዝገበርናዮ ክንገብሮ ከለና ኣብኡ ከለና ኣይኮና ነፍስሶ። ዝኾነ ማንካ ከምዚ ትሪኦ ዘለኽን ኣብኡ እንዳገበርና ኢና ነፍስሶ። ምኽንያቱ እንተ ደኣ ኣብኡ ከሎ ኣፍሲስናዮ ነቲ ታሕተዋይ ከምዚ ከንኩሎ ስለ ዝኽእል ክሓዋውሰልና ስለ ዝኾነ ዝኾነ ማንካ ወይ ገለ ጌርና ክንገብሮ ኢና። እዚ ሕጂ እቲ ብሉቤሪ ደብሰልናዮ ማለት እዩ። ተደሊኽን መሸለሚ ክትጥቀማሉ ተቐምጦ ትኽእላ ኢኽን፣ ተደሊኽን እውን ልክዕ ከም መልመላታ ክትጥቀማሉ ትኽእላ ኢኽን። ሕጂ እምበኣር እዚኣ ብውሑድ 4 ሰዓት ኣብ ፍርጅ ክትጸንሕ ኣለዋ ወይ ድማኒ ተሕድርኣ ማለት እዩ። ሕጂ ኣነ እዚ ንጉሆ እየ ሰሪሐዮ ንምሸት ማለት እዩ፣ ንናይ ኣጋ ምሸት ተጠቂመሉ። ሕጂ ድሕሪ ክንደይ ሰዓታት ማለት እዩ ድኾን ደሎ ከምዛ ትሪኣ ደለኽን ተተሓሒዛ ኣላ። ሕጂ ቀስ ጌርክን ካብቲ ባዴላ ክንፈልዮ ኢና ማለት እዩ። ሕጂ ከምቲ ኣቐዲመ ድበልኩን ናይ ጎኒ ፓርችመንት ፔፐር ወይ ከዓ እቲ ጎማ ጌርክናሉ ኔርክን ተኾንክን ከምዚ ሕጂ ኣነ ድገበርክዎ ኣይመድልየን ማለት እዩ። ከለኻ ከተውፅኦ ትኽእል ኢኻ። ሕጂ ነቲ ጎኒ ናይቲ ባዴላ ምስ ከፈትኮ እምበኣረ ቀስ ገይረ ንላዕሊ ከውፅኣ እየ። ከምዛ ትሪኣ ዘለኽን ምስ ኣውፅእናያ ከዓ ነዚኣ መሲላ ማለት እያ። ሓደ ሓደ ካብቲ ፃዕዳ ንላዕሊ እንተ ደኣ ናብቲ ናይ ጄሊ ፀይቐልና ካራ ጌርና ወይ ማንካ ቀስ ጌርና ከነልዕሎ ኢና። ከምዚ ትሪኦ ዘለኽን ማለት እዩ። ሕጂ እምበኣረ እዚኣ ካብቲ ብያታ ኣልዒለ ኣብዚ ኣብኡ ከለኹ ገይረያ ማለት እዩ። ኣብዚ እውን ተጋግየ ኣለኹ። እቲ መቐመጢ ናይ ኬክ ረሲዐዮ። ከም እንደገና ኣውሪደ ከምዚ ትሪኦ ዘለኽን ናብኡ ገልቢጠያ ማለት እዩ። ካብቲ ፓርችመንት ፔፐር ቀይረ ኣብቲ ናይ ኬክ መቐረቢ ኣብዚ ወርቃዊ ማለት እዩ። ኣብኡ ገይረ መቸም ታህዋኽ ደይገብሮ የብሉን እንድዩ። ከምዚኣ ከዓኒ እዚኣ ከምዚኣ ኮይና ኣላ ማለት እያ። እዛ ኬክና ሕጂ ምሽላም ከዓኒ ከም ምርጫ ማለት እዩ። ሕጂ ኣነ እንታይ ክገብር እየ? ነቲ ኣቐዲምና ተጠቂምናሉ ዝነበርና ናይ ብሉቤሪ እቲ ደብሰልናዮ ማለት እዩ። ሕጂ ዕርዩ ስለ ዘይበሰለ ወላ ፋርኬታ ገይረ ከጭፍልቆ ከለኹ ዕርየ ኣይጨፍለቕኮን፣ ሓደ ሓደ ሕልፍ ሕልፍ ኢለ እየ ገይረዮ ነይርዎ ኣብኡ ከሎ ንዑ ክገብሮ እየ። መሊስና ከዓኒ እዚ ፊዮሪ እዚ ናይ መግቢ ማለት እዩ። እዚ ክጥቀሚ ሕጂ ብዚ ከም ዝበልኩኽን ወላ እቲ ጄሊ እውን ክትገድፍኦ ትኽእላ ኢኽን ከም ምርጫኽን ማለት እዩ። ናይ ዝደለኽንኦ ዓይነት ጄሊ እውን ክትጥቀማ ትኽእላ ኢኽን። ናይ ስትሮበሪ ኮይኑ ድዩ ካልእ ዓይነት ኮይኑ ድዩ ከም ምርጫኽን ማለት እዩ። ምሽላም ወላ እታ ላዕለወይቲ ሌየር ማለት እዩ፣ እዛ ሳልሰይቲ ከም ደስ ዝበለክን ክትገብርኦ ትኽእላ ኢኽን። እዚኣ ሕጂ እምበኣር ክትቅረብ እያ ማለት እዩ። ከምዚኣ ከዓኒ በቃ ብጣዕሚ ቀላል እያ እዚኣ፣ ግዜ ትወስድን እያ፣ ብዙሕ ኣህላኪት ኣይኮነትን። ኣብ ህድእ ደበለ ሓዊ ጌርና ደብሰልናያ ማለት እዩ ኣብ 300። ሕጂ እምበኣረይ ናይ ኣጋ ምሸት ከዓኒ ከምዚኣ ጌርና ቡና ጣውላና ደሊና ማለት እዩ። ቡን ናይ ሓበሻ ኣይነበረትን። እዚ ናይ ዓረብ ቡን ተጠቂመ። እታ ኬክና እውን ኣብዚ እኒሄለት ዝሰራሕናያ እቲ ብሽኮቲ ኩሉ ኣዳሊናያ ኣለና። ከምዚ ጌርና ሞቕሞቕ ኢልና ማለት እዩ። ዝኾነ ከምዚ ዒድ ዒድ ኮይኑ ይስምዓካ። ብሕልፊ ኣብ ስደት እንተለኻ ከዓኒ እንድዒ ብሕልፊ ከምዚታት እዋን ክኾን ከሎ ኢኻ ብጣዕሚ መመሊሱ ዝዝከረካ እቲ ናይ ኣብ ዓዲ ዝነበረ እቲ ተዘክሮታት ኩሉ ማለት እዩ። ኣብ ከምዚ ክኸውን ከሎ እዩ ብጣዕሚ መሊሱ ዘባሳጭወካ። ግን እንታይ ደኣ መቸም ህይወት ከምኡ ስለ ዝኾነት ንኹሉ ምቕባል ስለ ዝኾነ ከምዚ ጌርካ ባዕልና እውን ነጠዓዕሞ ማለት እዩ። ሕጂ እምበኣር እዚ ከዓኒ ሻሂ ገይረ ነይረ። ኣብ ፔርሙስ ገልቢጠ ደቐረብኮ ማለት እዩ። እቲ ሓንቲ ከዓኒ ቡን ማለት እያ፣ እዚ ናይ ዓረብ ቡን። እሳ እውን ነዚኣ ትመስል ማለት እዩ፣ ቡን ናይ ዓረብ። ሓንሳብ ሓንሳብ ከምዚ ጌርካ ቅያር ኾነካ እዩ ካብቲ ናይ ሓበሻና፣ ቅያር ኾነካ ከምዚ ለውጢ ገለ ከምኡታት ትጥቀመሉ ማለት እዩ እምበር ናይ ዓድና ድመስልዎ የለን። ኬክና ከዓኒ ነዚኣ ትመስል ማለት እዩ። ረኣያ ልክዕ ቺዝ ኬክ እያ ትመስል። ወላ ኣብ ኣፍካ ማለት ጣዕማ ከማኒ ብጣዕሚ ጥዕምቲ እያ። ብጣዕሚ በቃ ክትፈትዋ ኢኽን፣ ፈትንኣ ንገራኒ ኢኽን። ከምዚ ከዓኒ ኩላ ተተሓሒዛ ከምዛ ትሪኣ ዘለኽን ተተሓሒዛ ናይቲ ደዝሐልናዮ ገለ ማለት እዩ። ኣብ ሓዊ ከማን ብዙሕ ግዜ ትወስድን እያ። በቃ ቀላል እያ። ማንም ሰብ ወላ ኬክ ሰሪሑ ዘይፈልጥ ክገብራ ይኽእል ማለት እዩ። እምበኣረይ ናይ ዒድና ከዓኒ ነዚ መስል ነይሩ። እዚ ከዓ እቲ ብሽኮቲ ማለት እዩ። እዚአን እኳ ብሓንሳብ ዝሰራሕናየን ቀቅድሚ እዚኣ ቪድዮ ዶ እተኽዋ። እቲ ካልእ ግን ግዜ ኣይረኸብኩን ክስእሎ ወላ ኣብ ቪድዮ ከእትዎ። ብጣዕሚ ግዜ ሓፂርኒ ማለት እዩ፣ ኣይሰኣልኩን። እንሻኣላህ ግን ካልእ ግዜ ክስእሎ እየ። እዚኣ ድማኒ እታ ብሓንሳብ ዝሰራሕናያ ኬክ እያ። ከምዚ እምበኣረይ ኣብ ናይ መጨረሽታ ናይዛ ቪድዮ በፂሐ ኣለኹ ማለት እዩ። ንኹልኻትኩም ርሑስ ዒድ፣ ርሑስ ኣውደ ኣመት እንዳበልኩ እንሻኣላህ ኸይር ደሎ ቅንያት ናይ ዒድ ግበረልና፣ ናይ ኣውደ ኣመት ስያምና፣ ዱዓና ኩሉ መቕቡል ግበረልና። ክሳብ ኣብ መጨረሽታ ተበፂሕክን እንተ ደኣ ደስ ኢልክን ፈቲኽን ኣብዚ ቪድዮ ሼር በልኦ ኢኽን ናብ ካልእ ኣሕዋት ክበፅሕ ማለት እዩ። እንተ ደኣ ጠቓሚ ኮይን ረኺብክንኦ ድማኒ ላይክ ኣይትረስዓ ኢኽን። ከምዚ እምበኣረይ ንኹልኻትክን ክሳብ ብኻልእ ቪድዮ ድምለሰኩም። ንኹልኻትኩም ኣብ ዘለኹሞ ሰሰና እዩ።